مدري بفلتت كبر እግዚአብሔር ክትመልአሞ ዝብል ጥቅሲ ጎይታ ይባረክ እስከ ሎሚ ህይወተይ አብዝናይ መወዳእታ ጊዜ ናተይ ነገር بفلتت እግዚአብሔር ክመልዩ ዝብል ሰብ ክጽልይ ጎይታ ይባረክ ተሰማምዕና ክንጽልይና ሎሚ بفلتت አምላኽ ክመልይ ኢልና ክንጽልይና ናይ እግዚአብሔር ፍልጠት ንህይወተይ ክመልኦዩ ካብኡ ዝተልዓለኻ ደም ዝፈስስ ኣይክህልውንዩ ዝባላሾ ነገር ኣይክህልውንዩ ዝባላሾ ነገር ኣብ ህይወተይ ኣይህልውንዩ ኣብ ናብራይ ኣይህልውንዩ ኣብ ቤተ ክርስቲያነይ ኣብ ህዝቢ አምላኽ ኣብ አገልግሎት ኣይህልውን ኢልና ክንጽልይና ጎይታ ይባረክ ኢየሱስ ክርስቶስ ጎይታ ከምቲ ማይ ንማዓሙቕ ባሕሪ ዘጎልብቦ ኢየሱስ ክርስቶስ ጎይታ ምድርኻ بفلتت أملاك أنت هتكبر يا كتمليا إلو يسوع قويتايو أبي يوحنس معرف عسرته تغزى عسرت 14 حموشن حياواي قاسا أنا إيه نباقعي يفلتاني أباقعي ون يفلتاني نبلنا يكزعب هيركان فلتت يسوع كريستوس قويتايو أبزي سياس عسرت حدا زلو أبتدي حرز هو النجر إيو يززارب كم تماي نمنجرات زقول ببو فلتت እግዚአብሔር ካኒ ናዓና እንታ خغبرناي خغلبበናይ ማዓስ ሕጂ ኣብናይ መወዳእታ ጊዜ ፍልጠት እግዚአብሔር ከጎልብበካ ምስ ጀመረ ሃሌሉያ ቃል አምላክ ከምዚሉ ከምቲ ንሱ ናዓና ዝፈለጠና ኸሙ ጌርና ንሕና ዳሕርታ ክንገብሮይና ክንፈልጦይና ዝብልና እግዚአብሔር ቃል ንዑ ምንባር ትጅምር ማለት እንታይ ትብል ዘለኹ መሲልኩም ዳሕር نلعل نسمايات مسديبنا كم تنسون عنا زفلتنا غيرنا خنفلطوينا زبلنا እግዚአብሔር ቃል አለው እዚ ማለት ሕጂ ምድር بفلطት አምላኽ እንተ ዳአመልያ ወይ አነ ንሕን ንስኻትኩም بفلطት እንተ ዳአመሊና እታ ኣብ ሰማይ ዘሎ ናብራ ኣብዚ ምድር ዝኽነብሮ ለጀመሪና ማለት እዩ ኢየሱስ ክርስቶስ ጎይታይ ሃሌሉያ ከምዚልና ክንጽልይና ፍልጠትካ ንህይወተይ የምላእዮ ፍልጠትካ ንአገልግሎተይ የምላእዮ فلتتك ننابرا يملعيو فلتتك نهيوتي يملعيو فلتتك نزقوبعي يملعيو فلتتك نعقلقلوتي يملعيو እግዚአብሔር ሆይ ከምት ማይ ንነገራት ከመልኦ ሆሎ ነገራት አውሽት ማይ ዝዋሓት ልዕኸሙ ፍልጠትካ ንናተይ ነገር ይምላእዮ ናትካ ነገር ኣብ ህይወተይ በሃላራ በሓጆር ይበለ ማስያ سكتلي قويتاي بارغينا خنزرقعنا قويتاي مسكن كمل أخت وصدوه نقوه خطلي كله እግዚአብሔር ዝተዛረበኒ مدري فتينا تسألينا بفلتت كتمليح نحنا أبوخن هلو قناتنا قدايو ناتنا قدايو أنا خاعتو إبل أنا خورسو إبل نابو قدك تعاتو بحنا خايخة ماي ننقرات كقول ببو خلو نتنقرات بزيف غادو أبتعتنا ماي كونتاتي يقول باب لقعهم فلتت كورد كله خاء እግዚአብሔር ይባረክ ነትናይ ሰማይ ዘመስል ናብራ ኣብዛ ምድር እዚኣ መንባር ትጀመር ኢየሱስ ክርስቶስ ጎይታይ ሕያዋይ ጓሳ ኣነ ምስ በለስ ነባጊዒ ኣነ እንታይ ገብረን ኢሉ ይፈልጠን እየ ኢሉ ንሳተንካ ከምታ ኣነ ንዕን ዝፈልጠን እንታይ ገብረን ይፈልጣንየን ኢሉ እዚ ፍልጠት እዚ ክመልዓካ ከሎ ኢኻ ኣብዚ ምድር እዚ ሰማያዊ ናብራ ትነብር ኢየሱስ ክርስቶስ ጎይታይ راجع راما قدملكم ولا أي رداكم زبلو زلهو تردين نسل زمتاخو حدا نكر بولو فلتتك نهوتي يملايو فلتتك سي نهوتي يملايو ناتك فلتت نعقل قولتي يملايو فلتتك ننابرا يملايو فلتتك ندقي يملايو فلتتك نزحبرت زي يملايو فلتتك نعقل قلتنا يملايو فلتتك نهزب أملاخ يملايو فلتتك نزع مدرزيا يملايا فلتتك نزقو بايزي يملايو أملاخي كفلتتك زدلال ناي سواي نبراخ النبر ماتان كبرسنا وزايك النبر ماتان نايك جيابي هربن بس نزقو بايزي لو معان تغوص عصره نزي حيوات زي تغوص عصره نزع أبتنمي غحسنا يتلو معان تغوص عصرن ناي سلالة معاملاخ أبتنمي خانت اللي علونا قالك هياويو قالك يشلتيو ناي قالك حيلي أبقو باينا يلغغ ناي قالك عقبي أبقو باينا يلغغ منفسك زيابهر نزقو بايزي نغوط عطره
سياكرا لحجير بللي بوسا حدا قالك خنببه ورا أفليب سلسة عصر تخلت خانك شابير قالك خمزيب أنا نتنعو كخون بكريستوس يسوس ترخبكو ما أنت خرخبو نقدميت أدفع الله أمبر قدم حجي خمز رخبكو ويس قدم حجي فتسم كم زخونكو أيكونن باولوس كم زي بلالو كم زي رخبكو أخوينا عيسمع عنن الله يبلالو باولوس كوا إذا خلو متحفت تتحفه إذا خلو مردع زلوه نعمل أخطبو غيرو سردو كباين اللعلي كبانان اللعلي نقزي عبهير تطبو غيرو زي استمع غرو سبعي أنا قوة من نقر كمز تنكفن عيكون أنت سمع عن زلو خبله نحنا قد داخندي هاللويا فلتتك عمرنا يملايو فلتتك عطا حساسبنا يملايو كابرسنا مفلات النوزع زيابير هوي بزام عن تزيعيت اللهو نتسلي علونا نايزل على معامله ما نفسك بزقوا بعيزي نفلتتك يزرق حيو زيابير هوي كزمبر كالبو فلتتك بنفس وقفنا يسرح وانا يزل على معامله تسبخ كله ناي فلتتك حيل ان هيوتنا يقوتاترو نقوباينا يقوتاترو ناي مرونا يقوتاترو ندقنا يقوتاترو املاخنا زيابير قالك كم زبلو كابتن احنا نرسنا نحليلا نلعل تحليلنا هياو املاخيخا قالك حقا هياو ايو سلت حليلا نزا نفس زياب زيابير بفلتتك غيركا ختملا يتقللو بفلتتك غيركا ختملعنا نتقلي علونا نايك زيابير منفس ابزقوا بعيز بحيل ختنقساقس نتقلي علينا منفس قدوس سكيداونا خنزرقي حنا ريلا بادا حجري بالا لاباشا دا بالا لابوس نايك زيابير منفسه نايك زيابير منفسه نايك زيابير منفس هاللويا نفلتتك اب امرنا حتمه نفلتتك نتحققنا فلتتك اب وشتنا قد حتمه نصلي علينا اب هيوتنا يتحتمه اب دقنا يتحتمه اب ولدنا يتحتمه اب زامن رزياك زيابير نقالك قد حتمه نصلي علينا نفلتتك تراي كتسلطنا اب زغوايزي يصللخو نايك زيابير منفسه هاللويا وراج براماسيا كرانا حجيري بللبوس مارا بادالا كمتي ماين معمو بحر زغول ببو مدر بفلطتك زيابير كتملي امو اب كله اتقدوس كراني حدقوا اكي غدات زغبر ايكركبنيو ناك زيابير قال حقيو اسكا قال املاخ بلو اسكا عاويلنا قال زيابير ناك زيابير قال بلو حقيو حقيو حق سلازخونخا كم تنسو زبلو زلو يبلع اللخو اب هيوتي فلطتك يتحتم هاللويا اب هيوتي فلطتك يتحتم اب اغلغلوتي فلطتك يتحتم ناي እግዚአብሔር መንፈስ ንፍልጠትካ اب ውሽጠይ ከተሓትሞ ይጥለለኹ ካብቲ ፍልጠት ዝተላዓለዩ ክፉ اب ህይወትካ ዘይህሉ ነገራት ከምቲ ንስኻ ትደልዮ ዝኾኑ ፍልጠት اب ውሽጥኻ ክመልእ ከሎ ወራጃራ ባስያ ክራላ ሓሰደ በለለቦሽ እስከ ዳውና ንዘርግሕ ፍልጠት አምላኽ ነዚ ጉባኤ እዚ ይምላእ ይኹን በሊና ሃሌሉያ ሪቫዳ ሓጃ ሓንተ ደቂቕ እስከ ኢድኩም ዘርግሑ ቃል አምላኽ ከምዚ ኢሉ ጻድቕ ክጽልይ ከሎ ኣብ ሰማይ ተቐባልነት ኣለዎ እስከ ኢድኩም ዘርግሑ ፍልጠትካ ነዚ ጉባኤ ይሕተሞ በሉ ፍልጠትካ ነዚ ጉባኤ ይሕተሞ ፍልጠትካ ንኣእምሮና ይሕተሞ ንኣገልግሎትና ፍልጠትካ ይቆጻጸሮ ናይ ፍልጠትካ ሓይሊ ካብ ፍልጠትካ ዝተላዕለ إذا قال إذا حق سلا زخنة خداك مولكم يقوي تاي بارخ أب أم باقم كل تعثر تخلت خا دقيم ولو بعلو لا تتقال دقيم ولو كم تماي نبعمق بحر زقولبن مدري بفلتت كبرك زيابير كتملي عمو نتعب كتما زلو كفو زبلة زملخ زقطعت نك زيابير فلتت يقوي تاي بارخ زياخ قد فلكم يدلي كم تماي نبعمق بحر زقولبو مدري بفلتتك زيابير كتملي عمو اب كله تقدس كراني حدا قوا اكي قدات زغبر اي كهلوني كيد لخايو قدات زبحال اب كبابي خاحلوني اب تقدس كراني እግዚአብሔር اذا كراني እግዚአብሔር መቸም كراني እግዚአብሔር ጦቦ ተጠባየ ያለሁም ንሐቀይ كراني እግዚአብሔር እዘዩ اب تقدس ናተይ كراني له يس هاللويا እንዳይ አይ ክርከበኔው حدا قوا اكي
ጉዳት አይከረከበንዮ ሞት አይከወነንዮ حمام አይከወነንዮ ንምንታይ ምድሪ ብፍልጠት አምላኽ ስለትመልእ ንሕና ብፍልጠት አምላኽ ስለንመልእ ናይ እግዚአብሔር ፍልጠት ነዚ ጉባኤ ስለዝቆፃፀሮ ክንዝምር ከለና ፍልጠት አምላኽ ስፕሬድ ስለዝገበር ክፋት ዘበለ ኣብዚ ቦታ እዚ ኣይሰርሕን እዩ ሞት ዘበለ ኣይሰርሕን እዩ ሕማም ኣይሰርሕን እዩ ድኻም ኣይሰርሕን እዩ ድንዛዜ ኣይሰርሕን እዩ ጥንቆላ ኣይሰርሕን እዩ ሃሌሉያ ስለዝሆነ ኣብ ህይወትና እቲ ትማል ዝተዛረብካና ሎሙውን ዘስገርካና አቦዬ ትሎሙ ትዛረበና ዘለኻውን ጽባሕ ስለተዝግረና ስለ ቃልካ ዘሳግረና ህያው ስለዝኾነ ኣብ ነፍስ ወከፍና አቦ ተባረኽ ተመስገን አቦ ተባረኽ ልዕል በል በይንኻ ንስኻ ሃሌሉያ አባ ተመስገን እዙውን ካባኻ ይኾይንልና ሎሙውን ካባኻ ይኾይንልና ነዛ መዓልቲ እዚኣ ክንሪኣውን እወ ካባኻ ይኾይኑልና ትማል ዘሳገርካና ጽባሕውን ከም ተሳግረና ንስኻ እሙንን ጻድቐን ኢኻ እዙውን ካባኻ እዩ አቦ ተመስገን ንብለካ ኣለና ክብሪ ንህበካ ኣለና ሃሌሉያ ኣነ ሳይረሳዕኩን ሕሉፍ እቲ ናይ ትማሊ ብመንዲስ ተጊረዮ እቲ ዓብቐት
تحدثو باغا سلازغوننا أبا تمسكن تبارك السي
معاس بحيلي معاس بخلت تساجرو تخبي كلها فرمينا وزن أخراني بدها بينا يكبرو بتلك حلها عساقروني عساقروني تبني زيها تصيحون راديوني يساقبوني سلموني براس تصيحوني لعلكم ابني زي الشعبي لعلكم بقيت عيون الشعبي لعلكم ابني زي الشعبي لعلكم بقيت عيون الشعبي مسكيرني ويعمري سجمروا بعلي فتر جمار المدي صيد سبح وناي ترتروني مسكيرني ويعمري سجمروا بعلي فتر جمار المدي صيد عساقروني عساقروني ابن ذراز يصيحوني راديوني تساقبوني سلموني خلاص تصيحوني زمنات كلهم تنسيت رأيي نفس بزيمون انت زي نفسك ناسي كل عبدك ما يكملوا يوم عقل بيتسابق كله قليل يوم كله قليل يوم ببنات كلهم تنسيت رأيي نفس بزيمون انت زي نفسك ناسي كل عبدك ما يكملوا يوم عقل بيتسابق كله قليل يوم كله قليل يوم لمناطات كلهم تهزيت رأيي نفس بسيمون انت زي نفسك ناسي كل عبدك ما يكملوا يوم عقل بيتسابق كله قليل يوم كله قليل يوم بمسكنة راي بتبيك كله تلويته عليك اليوم بمسكنة راي بتبيك كله تلويته عليك اليوم بمسكنة راي بتبيك كله تلويته عليك اليوم بلسات راي بتبيك كله تلويته عليك اليوم
تمسكن لعلبة نسخة ندغامنا خدك زيت خيل هايكو كان نسخة ليك كهنا هاليلويا كبر نهبك لنا تبرت عنا تسقمنا تقتلنا نايندغنا أملاخ لومون عدل زهاف كنا نسخة لومون زابر هندرأنا يا بأخا يا قويتا تمسكن بجكا مسغانا كالي ولا حنتي يبلنا نعخا زقلك ولا حنتي نقري إلن نجيبنا دما كبر خنهبك عينا سي توعقني أمون سلازخونك مملي سيمل خنعاقا محرتك لواتك أزي حلي تمسيني قويتا سقخا رديتا أبسيحك اللي تمسيني قويتا اسكا محرت أملاخ زبزحلو سبتراي محرت أملاخ صدق أملاخ رديت أملاخ إمن اللخو أبو أنا محرت كازبزحلي سبي يمن اللخو صدق كازبزحلي سبي هو زون كابقا يقوين اللي كله كابقا أبو سي هاليلويا
ተመስገን ጎይታ ጽዋዕታኒ ሙስለ ዝኹንካ መንፈሰ የመለአን ዓኻ ብሕረትካ ረድኤትካ ኣብዚካለይ ተመስገን ጎይታ ጸጋኻ ረድኤትካ ኣብዚካለይ ተመስገን ጎይታ ካብ ዘመን ዘመን ካብ ዓመት ዓመት ናስተጋገርና ብዙሕ ምሕረት ብሰንበት
زخونه يبلين على يبلين على يبلين على يبلين على يبلين على يبلين على ይገባዋል ተመስገን ይገባዋል ተመስገን ሰይ አንተ አይደለም ወይ ረዳቴ በማያምር ቀን ውበት ድምቀቴ የደስታዬን ጩኸቴ ሰይ አንተ አይደለም ወይ ረዳቴ በጭንቅ ዘመን ውይ አባዬ የማያምር ቀን ውበት ድምቀቴ የደስታዬን ጩኸቴ የለኝም ሌላ የምለው ይሄ ነው ብዬ እንኳን
ሃሌሉያ ክብርና አምላክ ይሁን ኢየሱስ ጎይታዩ ዝተዓጎሰ እንተሎ ዕልልታ ጣቂዕትና ኩሉ ንእግዚአብሔር ምስጋናና ዝግቦ እግዚአብሔር አማከልና አሎ ዕልልታና ዝግቦ እግዚአብሔር አማከልና አሎ ጽቡቅ ዝገበረልና ጎይታ አማከልና አሎ ክብር ንዕው ይሁን ምስጋና ንዕው ይሁን ሰብሓት ንዕው ይሁን ኢየሱስ ጎይታዩ ኢየሱስ ጎይታዩ ሰረገላ ኢየሱስ ተሰማምዖ መዝሙር ኢየሱስ ተሰማምዖ ቃል እግዚአብሔር ተሰማምዖ ኢየሱስ ክብር ንዕው ይሁን ህይወትና ለዊጡ አመቂሩ እንደገናውን አብሰረገሉ ክንከውን ጌሩና ናብራምስ ኢየሱስ ጥዑሚ እስኪ ናብራምስ ኢየሱስ እስኪ ነድህዮ ትድምቲ ናብራምስ ኢየሱስ ጥዑሚ ኢየሱስ ይባረክ كما يحضركم እግዚአብሔር ይባረክ ሕጂ ኸአ ምድርና ህዝብና ሒዝና ናብ ጸጋ ዙፋን ክንቀርብና ንምድርና ንሓስበሉ ሰዓት እዩ ጎይታነ መስግነካ ስለታ ተወለድናላ ምድሪ ክብር ንህበካ ምሕረትካን ለውሃትካን ኣብታ ምድርቲ ኣኸውን በዝንጎ ኸአ ናብ ጸጋ ዙፋንካ ንመጽእ ምሕረትካ ዓብይ እሞ ንህዝብና ብምሕረትካ ቅንዕ ከተብሎ በኢየሱስ ስም نصللنا نمدرنا سلام يكون نهزبنا سلام يكون نتوما محير زلو እግዚአብሔር بسرات كونلهم بزنك هزن نصللنا مفتاح كخون نصللنا نتا مدرون እግዚአብሔር مبصحا كخون بسم يسوع نصلي تسفا نايتا مدرتيا يفصم باخا طرحيو تسفا مدرنا زفصممو ጎይታ ናብታ مدرتيا يعنتخا ክትመልስ بزنك هزي انا نحواتين ኮይና ናብ ጸጋ ዙፋን ካንቀርባለና ስለ ኢትዮጵያ ስለ ጅቡቲ ስለ ሱዳን እግዚአብሔር አብዘን ኩለን ሀገራት ከባቢና ሰላም ክኸውን ከአ ንጽሊ ወይታ ሰላም ካብዝ ከባቢ ዝኸውን ከአ ደጊምና ንጽሊ እግዚአብሔር ንስኻ አብ አምላኺኻ ስለዛ ንብረላ ምድሩን ንጽልለና ሰላም ደሓን ይኹነላ እግዚአብሔር ዛ ምድር ዚኣ عقباتنا أمو قويتا بسلام كان بدحان كان ببركات كان كتملا سلزا مدرزي أنا بسأجا زوفان كان قرب دحان يكون أبز مدري سلام يكون أبز مدري بركات نايزا مدري زي أي وحز زي أبهر ونجل أبز مدرزي وحز بركات كابز مدرزي وحز زي أبهر عبد نجر تكبر الله همونا مسكنك بسم يسوع آمين يسوع قويتا أيو دعنا خمي حديركم وعبد حنان بسلامنا بيت زي أبهر متأخم مبرهة حنسب ندحراب ريكايا متان كنرئي مني حدش مني قاشانا متان كنللي مبرهة ندحراب ريكالي እግዚአብሔር ይባረኩም ኢየሱስ ጎይታዬ ክብርና አምላክ ይሁን እስኪ አቤት እግዚአብሔር አሎ አቤት እግዚአብሔር ከአ ንእግዚአብሔር ዘፍቅሩ ሕዋት አለው ብድዲልና ካብ ዘለናዮ ንሓደ ክልተ ሰለስተ ሰብ ሰላምታ ብምስዓም ካልከይ ሓተትና شالوم يكون نعخا اندابلنا سلام نبهال እግዚአብሔር ይባረክ ከምዚ መልካዕናሞ አምላክ ክብር ንህብ መዘምራን እግዚአብሔር ይባረኩም እስኪ መዘምራን እግዚአብሔር ይባረኩም ንበሎ እግዚአብሔር ይባረኩም ኢየሱስ ጎይታዩ ክብርና አምላክ ይሁን ሓደሽቲ አጋይሽና እንቀበለሉ ሰዓት እዩ ናይዝ ማሕበር እዚ ጽቡቅ ልማድ አሎ ሓደሽቲ አጋይሽ እንቀበለሉ ጊዜ እዩ ሓደሽቲ አጋይሽ ሽምኩምን ካበይ ከም ዝመጻኹምን ሕርዳ ነጊርኩምኒ ምሳኩም ዝመጹ ሰባት ወን አጀኹም በልዎም يريلخو كي حفركم أجايش نمقبل بشمكم سلام نمبال لو منقو حدا قاشا متئنا نيرو إساق زبهال حو እግዚአብሔር ይባረክ ኮሙን ጎይታ ኢየሱስ ተቀበሉ عللتنا تقعدنا ازون حدا بسراتي
ሰብ ናብ ዝቤት ዝመጽ ከሎ ህይወቱ ክልወጥ ክጸንዕ ክብርትዕ መሊሱ ክደፍእ ክግስግስ እዩ ናትና ድልየት እሞ ሕጂ ሎም በዝንጎ እዚ ኣብ ማእከልና ዝመጸ ጋሻ እንድሕራልዩ ክንላለየኩም ኩላትና ደቂ ገዛ ኢና ተጋይሽ የብልናን ስለዚ እንዳዓደምና ንምጻእ ሰሙናዊ መደባትና ንምልላይ ዝኣክል ንምዝኽኻር ዝኣክል ሶሉስ ሰዓት 5 ፈረቓን ንግሆ ብዙም ዝግበር ጸሎት ኣሎ ስለዚ ኩላኻትኩም ትፈልጥዎ ይኹም መሊስኩም ናኻ ኣነተባብዓኩም ክትኣቱ ስለዚ 5 ፈረቓን ከምኡን ናይ ደቂ ኣንስትዮ ሰዓት 5 እስካብ ሰዓት 6 ዘሎ ወጋሕታ ብዙም ዝካየድ ናይ ጸሎት ፕሮግራም ኣሎ ኣብኡ ክትሓብራ ንኩላኻትክን ደቂ ኣንስትዮ ንሕብር ረቡዕ ናይ ወንጌላውያን ግዜ እዩ ስለዚ ኣብዚ ቦታ እዚ ሰዓት 6 ይርከቡ ጸልዮም ንደገ ወጽዮም ከዓ ዝምስክሩ ምስኣቶም ክትሓብሩ እቲ ደገ ክፉት እሞ ንዑ ዝብል ድምጽ ይህቡና ኣለዎ ስለዚ መጺና ምስኣቶም ክንጽሊ ክንወጽእ እዚ ናይ ኩላትና ዕላማን ተሳትፎን እሞ ንዑ ንብለኩም እግዚአብሔር ዝተባረከ ይኹን ከምኡን ዓርቢ ናይ ደቅና መንእሰያት ዕድሜኦም ካብ 13 ዓመት ንዝኾኑ መንእሰያትና ኣብዚ ቦታ እዚ ብእንግሊዝኛ ዝገብርዎ ፕሮግራም ኣሎ እዩ ስለዚ ኩላትና ወለዲ ኣብዚ ቦታ እዚ ሒዝናዮም ደቅና ንምጻእ ንዓቶም ነሰንዮም ንዕጥቆም ከምኡን በቲ ሰዓት እቲ ኣብ ውሽጢ ኣትዮም ወለዲ ዝጽልዩ ኣለዉ ምስኣቶም ክንሓብር እንድሕር ደሊና ተን 2 ሰዓት ኣብ ውሽጢ ኣቲና ምስ ወለዲ ኮይና ክንጽሊ እዚ መሊስና ክንሕብረኩም ደሊ 4 ዓርቢ ሰዓት 7 ኣብዚ ቦታ እዚ ንደቅና ሒዝናዮም ክንመጽእ ከለና ንመንእሰያትና ሒዝናዮም ክንመጽእ ከለና እዚ ነገር ዙን ከም ዘሎ ተረዲእና ንምጻእ ኣብ ውሽጢ ዝጽልዩ ሰባት ኣለዉ ቀዳም ሰዓት 5 እስካብ ሰዓት 8 ጽቡቕ ናይ ጸሎትን ናይ ቃል ኣምላኽን ግዜ ኣሎ ስለዚ ኣብኡ መጺና ንኣምላኽ ክብሪ ንሃብ መመሊስና ከዓ ንገዛእ ርእስና ኣብኡ ንርከባ እግዚአብሔር ዝተባረከ ይኹን ኢየሱስ ጎይታ እዩ ኣብ ጸሎት ክትርከብ ናይ እግዚአብሔር ሓሳብ እሞ ብዙኾነ ዕድል ኣይንስኣን ገጽ እግዚአብሔር ምርኣይ ኣብ ዕድል እሞ ምስ ድኻምና ምስ ኩነታትና ንምጻእ ንጸሊ ገጽ እግዚአብሔር ንድለይ በርቲዕና ክንወጽኢና እግዚአብሔር ዝተባረከ ይኹን ኣዝየ ዝፈትዎ ፕሮግራም እንድሕራልዩ ቀዳም ሰዓት 5 እስካብ ሰዓት 8 ዘሎ ግዜ እዩ ከብኩር አይደልን በገለ ነገራት እንድሕር ኣቢለ ግን ዝስማዕኒ ነገራት ኣሎ ፕሊስ ዞም ኣሕዋተይ እንታይ ክብለኩም ይደሊ ንምጻእ ንእግዚአብሔር ብሓደ ኮይና ነመስግኖ 5 እስካብ 8 ቀዳም ከምኡን 8 ፈረቓን እስካብ 10 ፈረቓን ዘሎ ንኩላኻትኩም መንእሰያት ኣብዚ ቦታ እዚ ክትርከቡ ደጊምና ከዓ ንሕብር ኩሉ ግዜ ሕብረት ዝገብርሉ መንእሰያትና ብትግርኛ እሱ ከዓኒ 8 ፈረቓን ንድሕሪኡ ዘሎ ስለዚ መንእሰያት በዚ ሰዓት እዚ ከዓ ትርከቡ ክፍሊ መንእሰያት ይሕብሩ ሰንበት 2 እብረይ ዘለና 9:11 ፈረቓን ሰባት እንዳዓደምና ንምጻእ እግዚአብሔር ዝተባረከ ይኹን ዘለዋ ንመተን ባህታታት ዝመጽእ ዘሎ ብካላንደር ፋሲጋ እዩ ስለዚ ዓርቢ ጉድ ፍራይዴይ እዩ ዓርቢ ስቅለት እዩ ስለዚ ሐሙስ ዓርቢ ቀዳም ጾምን ጸሎትን ክንወስድ ኢና ኣብዚ ስለዚ ሐሙስ ብንግሆ ዝካየድ ብዙም ክህልወና እዩ እንደገና ወን ሰዓት 6 ኣብዚ ቦታ እዚ ጸሎት ክህልወና እዩ ማለት እዩ ዓርቢ ሰዓት 11 AM ኣብዚ ቦታ እዚ ጾምን ጸሎትን ሒዝና ክንርከብ ኢና ጉድ ፍራይዴይ እዩ ስለዚ ኣብዚ ቦታ እዚ ናይ ጾምን ጸሎትን ግዜ ክህልወና እዩ ቀዳም ኣብቲ ምድብ ሰዓትና ሰዓት 5 ኣብዚ ክንራኸብ ኢና ስለዚ ሰንበት ክንመጽእ ከለና ሰባት እንዳዓደምና ክንመጽእ እቲ ግዜ ምቹ እዩ ቅንያት ፋሲጋ እዩ ስለዚ ሰባት እንዳዓደምና ንምጻእ ንምድሓን ሰባት ከዓ ትማዓልታት ንጠቀመሉ እግዚአብሔር ይባርክኩም ኢየሱስ ጎይታ እዩ ከምኡን ኣቀዲምና ከነዘኻኽረኩም ኣፕሪል 25 ናይ ስልጠና ወይ ከዓ ትሬኒንግ ዴይ ንኣገልገልትና እንህበሉ ኣብ ዓመት 2 ግዜ እዩ ስለዚ ኩልኻትኩም ናይ ቤተ ክርስቲያን እዚ ኣገልገልቲ በዚ ኣፕሪል 25 ናይ ሙሉ መዓልቲ ናይ ስልጠና ግዜ ስለ ዘለና ኩልኻትኩም ካብ ሕጂ መደብ ክትገብሩሞ ተዳሊኹም ክትመጹ ኣፕሪል 25 ቀዳሚ ዝኸውን ዘሎ ተዳሊና መደብ ሒዝና ብሓንሳብ እንውዕለሉ ትሬኒንግ ንወስደሉ ግዜ እሞ እግዚአብሔር ይባርክኩም ካብ ሕጂ ኣመት ክትገብሩ እዚ ነገር እዚ ክብል ይደሊ ክብርና ኣምላኽና ይኹን ዝመጽእ ዘሎ ሰንበት ናይ ሪሳይክል ደዩ ኣይትረስዑ እዚ እውን ኣገልግሎት እሞ በዚ ከዓ ንኻልኦት በረኸት ንኹን እግዚአብሔር ዝተባረከ ይኹን መባእናን ዕሽርናን ንህቦን ኩሉ ክንሕዚና ኣብኡ ኣስማትኩም መጽሓፍ ኣይትረስዑ እዚኣ ክብል ይደሊ መጽሓፍትና ኣሴር ኮይና ክንጽሊ ኢና
እግዚአብሔር ይመስገን እንጸልይ ጎይታ ነመስግነካ ኣለና ብሩኽ ኣምላኽና ናይ በረኸት ኣምላኽ ተመስገን ሎሙን ከምዚልና ተኣኪብና ዕድል ረኺብና ንዓኸን ህያው ኣምላኽ ከነምልኽ ኣብ ኣኼባ ህያዋን ክንርከብ ጌርካ ኢኻ ሞ ተመስገን እስኻ ከምቲ ድዘመርናልካ ኢኻ ኣቦ ምሕረት ኣቦ ሰላም ናይ ሰላም ሓለቓ ኣምላኽና ተመስገን ሕጂውን ካብቲ ሰሪሕና ሓይሊ ሂብካ ጥዕና ሂብካ ሰሪሕና ትሕዝቶ ኢድና ባሪኽካ ኣብዚ ንዓኻ ድኸውን ፍታው ካብ ልብና ዝኾነ ክንህብ ስለ ዝገበርካ ተመስገን በቲ ንህቦ ድማ ንኹሉ ክበፅሕ ከምቲ እስኻ ትደልዮ ከም ፍቓድካ ክኸውን ብሽም ኢየሱስ ንጽልይ ኣለና ጉባኤና ኩሉ ንዓኻ መሊስና ነረክበካ እስኻ ስለተሓልፎን ንኹሉ ስለትድህስሶን ተጸናንዕን ትሕይልን ተመስገን ብሽም ኢየሱስ ኣሜን كما يكنيكم زيابير مسجد كبرنا أملاخنا يغن يسوع قويتاي وإذا حلفه كل التسمونات قويتنا يسوع كريستوس ناب يروساليم زجبرو جوزه كاب لوكاس وانجيل نرانا كنا لنا أبو كن كتصلينا زيابير مسجد أبو لوكاس وانجيل مرافت شعته ويتنا يسوع كريستوس ناب يروساليم جلسوا 5 ملسة كاب أجميرو دما لوكاس ناب يروساليم زتجبر جوزه ناترخلنا كم زخده حلف سمون دما مرافت سرتت شعته أب ياريكو مسبسحه أب ياريكو زجت أمانة جر رئينا نيرنا زيابير بارك كابو
ክንቅጽልና በአቆጻጸራ እዝናይ ምዕራብ ዓለም next week ኢስተር ይሎ ማለት ድማ ፓልም ሰንደይ ይባሃል ማልቲ ማለት እዩ ወይታና ኢየሱስ ክርስቶስ ቅድምታ ዝተተሐዘላ ዝሞተላ ሰንበትሲ ናብ ኢየሩሳሌም ዝኣተወላ ማለት እዩ ዝሓለፈ ግዜ ከቁርብ ክገልጾ ከም ዘፈተንኩሲ ወንጌላት ኣርባዕቱ ወንጌላት ማለት እዩ ብጣዕሚ ብዙሕ ኣተኩሮ ዝሓብዎ ናይ ጎይታና ኢየሱስ ክርስቶስ ናይ መወዳእታ ሰሙን ካብታ ሰሙኑን ድማ ታ ናይ መወዳእታ 24 hours ሲ ብዙሕ ቦታ ተዋሂብዎ ኣሎ እና ጻሓፉ ክመጹ ከለውሲ ወንጌል በሓጺሩ እንዳንበብኩም ሞኸት መጹ ከለውኩምሲ እታ ናይ መወዳእታ ሰሙን ክበጽሑ ከለውስ ኣጻሓፎምሲ they slow down ርግኢሎምሲ ክጽሕፉልና ጀሚሮም ንኣብነት በማርቆስ ወንጌል እንተሪእናዮ ማርቆስ ሓንቲ ድፈትዋ ቃል አላቶ ቡንቡ ትብል በእንግሊሽ immediately 35 ጊዜ ዝኣክል ተዘይተጋጊያ ወንጌል ማርቆስ ነዛ ቃል እዚ እንረኽባይና ማርቆስ ናይ አክሽን ወንጌል ይዝበሃል ገና ጅምር አቢሉ ኢየሱስ ክርስቶስ ልደት ገላይ ነገረና ናብ አገልግሎቱ ይዘጀምሮ ኢየሱስ ሓንቲ ተአምራት ይገብር ቡንቡ እንዳበለ ድማ ሓደ ኻሊ ይነግረና ቡንቡ ኢሉ ድማ ናብ ካልእ ይወስደና ሕጂ ንማርቆስ ንመጀመርያ ጊዜ እንተናንበቦሲ ማርቆስ እንታይ ክነግረና እዩ ቡንቡ እንዳበለስ ዘቀላጥፈና ዘሎ ምበልና ማለት እዩ ምዕራፍ 11 ማርቆስ ምስ በጽሐ ግን እታ ቡንቡ ትብህልሲ ቃል ወይ ድማ immediately ትብልሲ ከምቲ ኣብ ቀዳሞት 10 ምዕራፋት ንረኽባሲ ኣይንረክብና ምክንያቱ ማርቆስ ምዕራፍ 11 ታናይ በወዳእታ ሰንበት ፓልም ሰንደይ ጎይታና ኢየሱስ ክርስቶስ ናብ ኢየሩሳሌም ሰኣተወላ ሰንበት ተኸውናላ ስለዚ ካብኣ ጀሚሩ ዘሎ ማርቆስ ክጽሕፍ ከሎ ነተን ዲቴልስ ቀስ እንዳበለ ይጽሕፈልና ብሉቃስ ኢና ንሪኦ ዘለና ሉቃስ ድማ ናብ ኢየሩሳሌም ዝተገብረ ጉዕዞ ይዝነግረና ዘሎ ናብ ኢየሩሳሌም ምሰንቀለ ምዕራፍ 9 ንቁርብ ኣዋርሕ ወሲዱሉሎ ሜቢ 3 ክሳብ 6 ወርሒ ይብሉ ምዕራፍ 19 ክበጽሕ ከሎ ጎይታና ኢየሱስ ክርስቶስ ናብ ኢየሩሳሌም ዝኣትወላ ተኸውን ማለት እዩ ካብዚኣ ጀሚሩ ሕጂ ካብ ምዕራፍ 19 ራእይዎ ክሳብ 24 ዘሎ ታናይ መወዳእታ ሓንቲ ሰሙን እዩ ዝጽሕፈልና ዘሎ ዮሐንስ ወን ካብ ምዕራፍ 12 ጀሚሩሲ ታናይ መወዳእታ ሰሙን ያተኸውን ደላ ኣብ ማቴዎስ ወንጌል ተኺና ድማ ምዕራፍ 21 ሎማልቲ ንሪኦ ታናብ ኢየሩሳሌም ዝኣተወላ ናብ ኢየሩሳሌም ዝኣተወላ ጊዜ ዘጋጠመ ነገር እዩ እዚኣ ዛንታ ወይ ዛ ታሪክ እዚኣሲ ኣብ ኣርባዕቱ ወንጌል ንረኽቦ ከምቲ ዝበልኩኹም እጅ ወንጌላት ኣብቲ ናይ መወዳእታ ጊዜያት ክኸውን ከሎ ዝጽሓፉልና ብዝርዝር ስለ ዝኾነ ምምስሳሎም ድማ እንዳበዝሐ ይመጽእ ልደት ጎይታና ኢየሱስ ክርስቶስ ኣብ ሉቃስና ማቴዎስን ጥራይና ንረኽቦ እቲ ናይ መወዳእታ ናይ ሞቱ ሰሙን ግን ከም ዝበልኩኹም ኣብ ኣርባዕቱ ወንጌል እዩ ተጻሒፉልና ዘሎ ስለዚ እዛ ምእታው ናብ ኢየሩሳሌምን ኣብ ኣርባዕቱ ወንጌል ኢና ንረኽባ ቤተ ክርስቲያን ምብራቕን ምዕራብን ድበሃል ናብ ክልተ ምስተመቕለሲ ታ ናይ ምዕራብ ናይ ካቶሊክ ኮይና ማለት እዩ ታ ናይ ምስራቅ ድማ ናይ ኦርቶዶክስ ቤተ ክርስቲያን ማለት እዩ ጂቲ ኢስተርን ንፋሲካ ይደጉልህ ዌስተርን ድማ እንተሪእኹም ድማ ንልደት ይደጉልህ ጃብ ካቶሊክ ቤተ ክርስቲያን ዳኣበኹም ኢቫንጀሊካሉን ካቶሊክ ስለዝወፀት መብዛሕትኡ ኣተኩሮ ድወሃብሲ ተሪእኹም ኣብ ልደት እዩ ልደት ክኸውን ከሎ ቅድሚ 6 ሰናብቲ ኣቢሉሲ እቲ ምምጻእ ናይ ጎይታና ኢየሱስ ክርስቶስ ዝዝከረሉ ይኸውን ታልደቱን በኣብያ ትበዓል ማለት እዩ ኣብ ናይ ምብራቕ ድማ እታ ናይ ጎይታና ኢየሱስ ክርስቶስ ትንሳኤ ኢስተር እዩ ኣብ ዝኸውን ማለት እዩ ኣብ ኤርትራ ከምዘይ ከም ዝነበረ ይፈልጥና ነግን ኣብ ተዛኣበ ኩሉ ኣብ ኣዲስ ኣበባ ዛ መዓልቲ እዚኣ ማንም ኣይስሕታን ምክንያቱ ቅድሚ ፋሲካ ምዃና ዘላ ሰንበት ኣቕሽሽቲ ቅዳሴ ምስ ወድኡ ስየ ሒዞም ናብ ኩሉ ገዛውቲ ይዞሩ ከምኡ ግበርተ ኮይኑ ኣብ ኤርትራ ይፈልጥ ኣስላምኩን እመን ኣይትእመንሲ ቶም ኣቕሽሽትን ዲያቆናትን ኩላቶምሲ ነታ ከተማ ብምልኣሲ ክዞርዋ ከለው ስትርኢ እንታይ እዩ ታ መዓልትስ እንታይ ምዃናስ ትፈልጥ ማለት እዩ እታ ናይ ምብራቅ ከም ዝበልኩኹም ናብቲ ናይ
ኢስተር ናይት ናይ ሞቱ ነገር ተድሕብታ ናይ ምዕራብ ድማ ተናይ ልደት ኢንፋክት ዋላ እቲ ማሕበረሰብ ዳርጋኸም እዩ ናቡ ብዙሕ ከተወኩም አይደልን ግን ሰብ ዝዝከር ተኮይኑ ኣብ ምዕራብ ብዝተወልደሉ መዓልቲ ይዝከር ኣብ ምብራቅ ድማ ክዝከር ከሎ ሰብ በታ ዝሞተሉ እዩ ዝዝከር ኣብነት ክበኩም ማርቲን ሉተር ኪንግ ኣብዝ ናይ ኣሜሪካ መዓልቲ ኣለዎ ኦፊሻል ዴይ ኣለዎ ጃንዋሪ 19 ኣብ ኣሜሪካ ኦፊሻል በዓል እዩ ስራሕ ገለ ይብሉን ናይ መንግስት ነገር የለን ታ ጃንዋሪ 19 እንታይ ኣተይልኩም ማርቲን ሉተር ዝተወልደሉ እዩ ኣብ ምብራቅ እንተ ዝኸውን ታ ዝሞተሉ ኢና ንዝክራ ነሰብሲ ክንዝክሮ ከለና እዚ በቲ ዝሞተሉ ኣብ ወንጌል እንተሪእና እቲ ዝሞተሉ ጎይታና ኢየሱስ ክርስቶስ ብጣዕሚ ኣድሕቦስ ተዋሂብዎ ኣሎ ብዝርዝር ተጻሒፉልና ኣሎ እዛ ሉቃስ ምዕራፍ 19 ካብ ፍቅዲ 28 እምበኣርሲ ክሳብ 44 ዘሎ ኢና ሎም መዓልቲ ንርኢ እዛ ናብ ኢየሩሳሌም ዝኣተወላ ናይ መወዳእታ ሰሙን ዝጅመረሉ በዓል ከሎ ድማ ዛ ዊክ እዚኣ ናይ መወዳእታ ሲ the passion week ወይ ድማ ሕማማት ዝበሃል ማለት እዩ ካብታ ሰንበት ጀመረት ቀቅድም ትንሳኤ ቀዳም ለይቲ ዘላ ሓንቲ ሰሙን ሲ ሕማማት ብግዕዝ ቋንቋ እዩ ስቅያት ማለት እዩ ሕማም ማለት እዩ በእንግሊሽ ድማ passion week ይብልዎ passion ውን ፓሲዮ ካብ ዝብል ናይ ላቲን ቃል ዝመጸ እዩ ዘሴም ስቅያት ማለት እዩ ስቅያቱ ናይ ጎይታና ኢየሱስ ክርስቶስ ዝዝከረሉ ሰሙን እሳ ተበግሳሲ ዛ ምእታው ናብ ኢየሩሳሌም ዝኣተዋ ምእታው ያ እዚኣ ድማ ኣብ ሉቃስ ወንጌል ምዕራፍ 19 ካብ ፍቅዲ 28 ክሳብ 44 ኢና ንረኽቦ ከም ዝበልኩኹም ግን ኣብ ኣርባዕቱ ወንጌል ተጻሒፉልና ኣሎ ብኽብሪ ቃል ኣምላክ ካብ ዘለናዮ ሓፍ ክንብል ካሓተኩም እሞ ነዚ ቅዱስ ቃል ክነንብብ ኢና ብስም ኢየሱስ ከንብቦ ቁጥር 28 ወንጌል ሉቃስ ምዕራፍ 19 እዚ ምስ ተዛረበ ናብ ኢየሩሳሌም ክድይብ ንቅድሚት ደፍአ ኮነ ድማ ናብ ቤተ ፋጌን ናብ ቢታንያን ኣብ ጥቃ ደብረ ዘይት ዝበሃል ከረን ምስ ቀረበ ካብ ደቀ መዛሙርቱ ክልተ ለኣኸ ከምዚ ኢሉ ናብዛ ኣብ ቅድሚኹም ዘላ ኣዲ ኪዱ ኣብ ኣምሳኣተኹም ሰብ ዘይተወጥሖ እሱር ጻብእ ክትረኽቡ ኢኹም ንኡ ፈቲሕኩም ኣምጽውዎ ሓደ ስለምንታይ ትፈትዎ ኣለኹም ኢሉ እንተሓተተኩም ከዓ ጎይታ ይደልዮ ኣሎ በልዎ እቶም እተለኣኹ ኸይዶም ከምታ ዝበሎም ረኸቡ ንሳቶም ነቲ ጻብእ ክፈትሕዎ ከለው ዋናታቱ ስለምንታይ ትፈትዎ ኣለኹም በልዎም ንሳቶም ድማ ንጎይታ የድልዮ ኣሎ በልዎም ናብ ኢየሱስ ሒዞምሞ መጹ ኣብቲ ጻዕብ ክዳውንቶም ጠይቂ ምስ ገበሩ ከዓ ንኢየሱስ ኣቡ ኣወጥሕዎ ንሱ ክኸይድ ከሎ ክዳውንቶም ኣብ መንገዲ ኣንጸፉ ናብ መወዳእታ ቁልቁል ደብረ ዘይት ምስ ቀረቡ ኩላቶም እቶም ብዙሓት ደቀ መዛሙርቱ ብዛዕባ እቲ ዝረኣይዎ ኩሉ ሓይልታት ክሕጎሱን ንኣምላኽ ብኣቢ ድምፂ ከመስግንዎ ጀመሩ እሞ ብስም እግዚኣብሔር ዝመጽእ ንጉስ ብሩኽ እዩ ሰላም ኣብ ሰማይ ክብሪ ኣብ ኣርያም በሉ ካብቲ እኩብ ህዝቢ ድማ ሓያሎ ፈሪሳውያን መምህር ንደቀ መዛሙርትኻ ግን ሃዮም በልዎ ንሱ ከዓ እዚኣቶም እኳ ስቕ እንተበሉ እዞም ኣእማን ክጭድር እዮም እብለኩም ኣለኹ በሉ ኢሉ መለሰሉ ምስ ቀረበን ነታ ከተማ ምስ ረኣያን ከምዚ ኢሉ በኸየላ ኣየ ንስኺ በዛ መዓልትኺ ንሰላምኪ ዝኸውን ነገር እንተትፈልጢ ሕጂ ግና ካብ ዓይንኺ ተኸዊሉ ኣሎ ጸላእትኺ ቀጽሪ ቀጺሮም ዝዞሩኺ መዓልቲ ክትመጸኪያ እሞ ክኸቡኺ በዝንበትን ከዓ ከጽቡልኪዮም ዘመን ምህረት ኪሳኣን መፍላጥክስ ንኣኽን ኣባኽን ዝነብሩ ደቅኽን ክግምጥሉኺ እምኒ ኣብ ልዕሊ እምኒ ኣይከሓድጉልክን እዮም ለኽባርኩም ከፈሉ በኣር እዛ ዘንበብናያ ካብ 28 ክሳብ 44 ዘሎ ጎይታና ኢየሱስ ክርስቶስ ናብ ኢየሩሳሌም ዝኣተዋ ዝተጻሕፈትልና ዛንታ ብሰለስተ ምቕላብ ቢልና ሎም መዓልቲ ክንሪኣ ኢና
تا مجمريا كاب إسران شمونتن كساب 34 دلو ويتا ويدما زنقوس زمسيح اتتنبيت زفتسم نقوس تنبيت أبدأ يفتسم كم زلو نري كاب 35 دما كساب 4 أبزلو دما زمسيح زنقوس كبري زقبو كبري خوسد كلو دما نريو كاب 4 حدن كساب 4 جن زمسيح زنقوس زبكي دما نقوسيو كبكي خلو دما نريو بس 5 كيرنا ترنفا بيلنا كنري أينا كتر سران شمون تنكبت صحكلوس ناب يروساليم نمقتاو نمخادسي نقدميت دفء يبلو زا كم زبالكم ناب يروساليم نممصع كاب ونجيل لوقاس مراف تشعت تجمره غوزوسي ناب يروساليم نمقتاو ناب تاچاف بصيحلو على فغزي كم زبالكم كاب 3 كساب 6 ورحي وسيدلولو زغوزوزي تاناي مودعتا ناب يروساليم زمصلا غوزو مالتيو مودعتا كبصح كلوس دفيو كيدو يبلنا مراف تشعت كجمر كلو صحله فرينا ينيرنا غويتا كمتم كالوت ايهود كاب غليلا ناب يروساليم كوردو خلوسي نسماريا اوراجا بغون غديفوم حديغوم زوردو دايكونس بماكل بسماريا حليفو كمت فتينو نيرو ነገር ግን ሳምራውያን አይተቀበሉውን ሪጀክት ገሮሞ ስለዚህ አብ ካርታን ተሪኦም አብ ክንድ ንደቡብ ሰንጢቁ ድመጽ ናምብራ አብሉ ከይዱ ዮርዳኖስ አብ ዝሐልፈሉ ድማ መንገድ ድማ በመብራቅ ድማ ነታሕት ወሪዱ ታዝሐለፈ ጊዜ ዝራእናያ ያሪኮ ከተማአትዩ ያሪቆ ልክ ናምብራ ከድካስ ንደቡብ ክትወርድ ከለኻ ትርከብያ ዳሕራይ ድማ ናብ ቢታንያ ናብ ቤተፋጌ ናብ ኢየሩሳሌም ድማ ይመጽ ያሪኮ 30 ኪሎ ሜትር አቢላ ካብ ኢየሩሳሌም ትርሕቀያ ቢታንያ ግን ቀረባ ካብ ኢየሩሳሌም 3 ኪሎ ሜትር ጥራይ ርሕቀት ደለዋያ ዛዛንታ ዚያ ዛ ታሪክ ዚያ ሎም ማለት ነንብባ ዘለናሲ ኣብ ቢታንያ ይድፍጸም ቢታንያ እቶም ዝፈትዎም 3 ሰባት ዝነብሩላ ከተማ እዩ ማርታ ማርያም አልዓዛር ኣብ ቢታንያ ጎይታና ኢየሱስ ክርስቶስ ብዙሕ ግዜ ይሕልፍዩ ኢንፋክት ዛናይ መወዳእታ ሰሙኑ ማርቆስ ከተንብቡ ከለኹም ይነግረኩም ካብዛ ማዓልት ዚኣ ጀሚሩ ናብ ኢየሩሳሌም አትዩ ናብ መቅደስ ምስአተወ ንምሸታ በዛ ማዓልት ዚኣ ናብ ቢታንያ ተመሊሱ ስለዚህ ቀትሪ ኣብ ኢየሩሳሌም ውኢሉ ናብ ቢታንያ እንዳመጸዩ ታሰሙንቲ አውን ዘህለፋ ዛንታ ዚኣ ቢታንያ ጎይታና ኢየሱስ ክርስቶስ ንአልዓዛር ድሕሪ ምትንስኡ ዝፍጸም ዘሎ ዮሐንስ ምዕራፍ 10 ተኸልተኸተን በበኸለኹም ነዚ አጸቢቁ ይነግረና ስለዚህ ዮሐንስ ከነግረና ከሎ አልዓዛር ካሞት ተንሲኡ ብዙሃት ድማ ክሪኡ ወይደሉ ነሮም ና ኢየሱስ ክርስቶስ ፖፑላሪቲ ሲ በጣም ይወስይሁሎ ብዙሃት መጽዮም አለ ብዙሃት ንጎይታና ኢየሱስ ክርስቶስ ክሪኡ ይደልዩ ስለዝነበሩ እቲ ካሞት ና አልዓዛር ምትንስኡ እንደማሲ እዙውን ድማ ካለ ነገር ወስይሁሲ ናብ ኢየሱስ በብዝሂ ዝመጽሉ ጊዜ እዚ ኢየሱስ እምባር ታናይ መወዳእታ አታአታቱ ከአቱ ከሎ እቲ አታአታቱ አንባዕሉ ተንኩለን አብዝ ዝተፈጸማ ነገራት በጋጣም ደይኮነስ ፕላን ብዙኾነ መንገድ ይድግበር ደል ኢየሱስ አበይ ከተማ ከምዝመውት በይነይቲ ማዓልቱን ከምዝመውት ሲ ይፈልጥ ይነሩ ኣብ ሉቃስ ጥራይ ይኮነን ናብ ኢየሩሳሌም ገጹ መለሰ ናበለት ኣብ ኢየሩሳሌም ኣብ መስቀል ንምዃን ንኃጢአት ነፍስ ወከፍና ተሰኪሙ ኣብ መስቀል ትመስዋዕት ኸውን መታንሲ ጎይታና ኢየሱስ ክርስቶስ እናደፍአ ዝመጸ ኣብ ማቴዎስ ወንጌሉን ምዕራፍ 16 ትዝክሩ ኢኹም ነቶም ደቀ መዛሙርቱ ሓቲትዎም ሰባሲ ብዛዕባ እንታይ ይብሉ ኣለዉ ምስ በሎም ሰባት ደኣ ከምዚ ኢሎም ይብሉ ኢሎም 4 መልሲ ሂቦሞ ስኻትኩም ከንታይ ትብሉ ምስ በሎም ጴጥሮስ ንስኻ ክርስቶስ ወዲ ሕያው አምላኽ ኢኻ ኢልዎ ዝስጋ እንደምናይ ገለጸልካን ጴጥሮስ ተባሂሉ ተናኢዱ ዝናይ ሰማይ አቦይ ገሊጹልካ ካብ ሰማይ ኻዚ ብርሃን እዚ ዝግልጸት ዝረኸብካዮ ተባሂሉ ትሕቲሉ ግን ጎይታና ኢየሱስ ክርስቶስ ብዛዕባ ሓደ ነገር ክነግሮም ጀሚሩ ኢየሱስ ከምዚ ኢልዎ ኣብ ኢየሩሳሌም አበይትን ጻፍትን ፈሪሳውያንን ሲ ንመሲሕ ንኢየሱስ ሲ ብኢድ ብዙሃት በዞም ዝጠቀሶም ሲ ሓሰረ መከራስ ክጸግብ ምስ በሎም
بزعبا موتو كنغروم اب يروساليم زغطمو ነገር كنغروم مس جمرس يبالا حقا إلو بيتروس in fact دغرميو بيتروس تفلطو ديخو ني يسوس كغنهو يدليو اتا قال بكولتو كم حازيا بتملكت كمزيو هيزو وني يسوسي ايتموت يلو كاباي را سيطان يلو غويتا ገሲጾ ታክብለኩም ይሌ በይኔት ሰዓት አበይ ከምዝ መውት ወይታ ሲፈልጥ እታ አብ ሐድሽ ኪዳን ኢየሱስ ክርስቶስ ናብዛ ምድር እዚ አኻብዝ መጸሉ ክሳዕ ሞቱ ዘሎሲ ስቂሉ በጋጣም ዝሆነ ነገር ሲየለን የመጽሐፍ ቅዱስ መማህራን ሲ 300 ገለን ካቡን ላዕሉ ዝሆኑ ጠቅስታሲ አብ ሐድሽ ኪዳን ኢየሱስ ክርስቶስ አብሉይ ኪዳን በትንቢት መልክ ዝነበረስ ኩለን ሲፍጻሜታት ከም ዝረኸቡስ ይነግሩና እዛ ማዓልት እዚ አሁን ዝኸውን ዘሎሲ ሉቃስ ከም ዘለዎ ይነግሩና ግን ዮሐንስ ማቴዎስ ድማ በፍላይ ማቴዎስ እቶም ናቱ ኦዲየንስ አይሁድ ስለዝኾኑ ብሉይ ኪዳን ስለዝፈልጡ ብዛዕባ አብሉይ ኪዳን ተጻፈ ትንቢታት ክፍጸም ከሎስ ገና ካብ ጥንሱ ጀሚሩ አሙላዱ አብ ኩሉሲ እዚ ከምዚ ዝብል ጽሑፍ ክፍጸም መታን እናበለና ነገረና ጠንስ ከላ ማርያም ኢሳይያስ 7:14 እና ተቀሰ እዚ ክፍጸም ናብ ግብጽ ኸይድ ከሎስ እዚ ቃል እዚ ክፍጸም መታን ካብ ግብጽ ክወጽ ከሎስ እዚ ቃል እዚ ክፍጸም መታን እንዳበለ ለለ 50 ጊዜ ማቴዎስ እትጠቅሲ ይፍጸም ትንቢታት ይፍጸም ምዃኑስ እና ነገረና ይከይዱ ወይታና ኢየሱስ ክርስቶስ ገና ክውለድ ከሎ ሰብ ጥበብ ካብ ምብራቅ መጽዮም ሰለስተ ህያባት ይዞም መጽዮም ሓደ ህያብ ወርቂው ተወርቂ ንንግስኑ ዘመልክት እዩ ተኻላአይ ህያብ እጣን እዩ ነይሩ ንመለኮትነቱና አምላኽነቱ ደመልክት እዩ እቲ ሳልሳይ ግን ኣብ ግዜ ልደት ደይውሃብ ይድገርመኩም ከርቤ ሂቦም ትከርቤ ጥዑም ማዕዛዝ ዘለዎ ሰብ ክመውት ከሎ ርእሱ ዝሕጸበሉ ኣብ ትሬሳ ዝግበር ነገር ኢየሱስ ገና ክመጽእ ከሎስ ንሞት ከም ዝመጸ ስለ ዝፈለጡስ እዚ ሰለስተ ህያባት መጽዩ ዳራይ ድማ ኣብ መቅደስ ከምቲ ኩሉ ህፃን ኣብ ቅድሚ እግዚአብሔር ከቆምዎ ዮሴፍን ማርያምን ሂዞም መስከዱ ትዝክሩ ይኹም ኣብ ሉቃስ ምዕራፍ 2 ቁጥር 14 ስምዖን ዝበሃል ሓደ ምጽንና ና እስራኤል ዝጸባበ ዝነበረ ሰብሲ ካብዚ ሁሉ ህፃን ፈልይዎ ነዊሕ ዓመታት ተጸበዮ ኢየሱስ ምስ መጸስ ፈሊጡስ ተቀቢሉ በቃ ሕጂ እዚ እንተይ ካብ ረአያ ንባሪያኻ ሰናብቶ ኢሉ ትንቢት ግን ተዛሪቡ እዚ ኢሉ ዝህፃን እዚ ኖርማል ህፃን አይኮነን ንገሊኦም ንሙዳቅ ንገሊኦም ድማ ንምትንሳእ ዝኸውን እዩ በአኽ ድማስ ብነፍስኽ ሰይፍ ክሐልፍ ኢሉዋ ታም መስቀል ዝገጥማ ነገርሲ ኣብዚ ክነግራ ጀሚሩ ወይታና ኢየሱስ ክርስቶስን እዚ ሁሉ ክመጽእ ከሎሲ ከም ዝበልኩኹም ከም ዝመውት እና ነገሮም ይኸይዱ ብፍላይ ማርቆስ ወንጌል ከተንብቡ ከለኹም ሓንቲ ትገርመኩም ነገር አለ ሰለስተ ጊዜ ዝአክል ብዛዕባ መስቀል ነጊርዎም አሉ ኣብ ማርቆስ ሰለስቲኡ ጊዜ ድማ ኣብታ ማርቆስ ኢየሱስ ብዛዕባ ሞቱ ዝተረኸሎም ቦታ ናይ ደቀ መዛሙርት ክርክር ድማ ይምጻአልና ደቀ መዛሙርቲ መን ይኻባና ዝዓቢ ይብሉ ኢየሱስ ድማ ብዛዕባ ሞቱ ይነግሩ መን በየማንን በጸጋምን ኮፍ ድብል ይብሉ እሱ ድማ ብዛዕባ ሞቱ ይነግሩ እጂ ታሞት ከም ትመጽሲ ጎይታና ኢየሱስ ክርስቶስ ደጋጊሙ ተዛሪቡ ታማልቱን ታጊዜውን አበይ ከም ትፍጸሙን ጎይታና ኢየሱስ ክርስቶስ ጠንቂቁ እዩ ድፈልጣ ዝነበረ ድገርመኩም ማቴዎስ ወንጌል ምዕራፍ 16 ቁጥር 5 ለና እንታይ ኢሎም መስለኩም ጋሮ ምእንቲ ኸይላል እግርግር ከይከውንሲ ድሕሪ በዓል ክንገብሩ ኢና ኢሉ ፋሲካ አህሊፎም ሹዮም እሳቶም ሐሲቦም ኢየሱስ ግን አብታ ንእስራኤል ንምትራቅ ገንሸል ድሕረደላ ማዓልትሲ ናይ ዓለም ኃጢአት ኩሉ ደርሕ ገንሸል አምላኽ በታ ማዓልትቲ አከረድ ስለዝነበሮ በትናቶም ስኬጁል አይኮነን ከማን ተታሂዙ
ንሳቶም ከምዝናይ ፖሊስ ኖቲስ ዝረአየ አይኑ ይብራህ ዝአይነቱ ረኸቡልና ዝአይነቱ አውጽዮም ነይሮም ምዕራፍ 11 ወንጌል ዮሐንስ ናይ መወዳእታ ቁጥር 57 ሓንቲ ነገር ሲ አዚዞም ሓንቲ ነገር አውጽዮም እንታይ ኢሎም ንኡ ዝረአየ ንምትሓዙ ንኡ ነታ ዘለዋ ቦታ ዝፈለጠሲ እንተሎ ክሕብሮም አዘዙ ይብል ጎይታ በታ ማዕልተቲ አኸመውትሲ ነገራት ድማ ተመቻችኡሎም ባዕሉ ብትክክል ትቦቱ ዝፈልጥ ብምስዓም ይሕሊፉ ዝሕብሲ ይሁዳ መጽዩሉ ድሕርጋሮ ዝበሉሲ መጽዩሎም በታ ማዕልተቲ ጎይታና ኢየሱስ ክርስቶስ አብ ወንጌል ዮሐንስ ከተንብቡ ከለኹም ሓንቲ ዝብላ ነገር አላ በተደጋጋሚ በእንግሊሽ the hour ታጊዜ ዝብላ ዮሐንስ ምዕራፍ 2 ይጅምር ገና ታናይ መጀመሪያ ተአምራት ድገበረላ ጊዜ ማርያም መጽያ ወይንም በሬ ብሎ ምን መስበለቶም ጊዜ አይበጽሐን ይሉ ታጊዜ ከይበጽሐትሲ ምንም ከምዘይከውን ፈልጡ ዮሐንስ ምዕራፍ 12 አብዛ ማዕልት ዚአ እስበጽሐ ግን ከምዚ ኢሉ ወዲ ሰብ ክኸብር ጊዜኡ በጽሐ ያይሉ ክጽልይ ከሎ ምዕራፍ 17 ቁጥር 1 ኢየሱስ ተዛሪቡ ይብለና እንቱ ድማ ናብ ሰማይ አንቃሪሩ ወአቦ ሕጂ እታ ጊዜቲአ በጽሐት ይሉ በታ ጊዜኡ ጎይታና ኢየሱስ ክርስቶስ ከይዱ ሕጂ እተን ኩለን ካልኦት ትንቢታት ንሱን እሽተይ ከሎ ቆልአን ከሎ ገለገለ ዝተዘርበ ዝተፈጸመ እዚኣ ምእታው ናብ ኢየሩሳሌም ክኸውን ከሎ ግን ንሱ ባዕሉውን ፈሊጦስ ተዋሲኡላ ኣብታ ዘንበብናያ ታሪክ ሲ እንዚኣ ትብል ኣብዛ ቤተፋጌ ምስ በጽሑ ክልተ ደቀ መዛሙርትስ ሊኢኹ ኪዱ ኢልዎም ምስከድኩም ኣብ ማቴዎስ እንተንቢብኩም አድጊ ዳሕራይ ድማ ታ ትግርኛ እንዲያ ተጠፋኒ ጻብዕ ዲ ትበልኩማ ክትረኽቡ ኢኹም ኢልዎም ሕጂ he knows ዳሕራይ ከድኩም ክትፈትዋ ከለኹም ድማ ኢልዎም ክመጽኦም ሰባት ክሓትኹም እዮም መሳሓተትኹም ድማ ሰኻትኩም ንጎይታ የድልዮሎ ኢልኩም መልሱሎም ኢልዎም ዮሐንስ ምዕራፍ 12 ዳሕራይ ከድኩም አንብብዋ ክነግረና ከሎ እዚኣ ክትፍጸም ከላ ደቀ መዛሙርት ሲ አየስተብሓሉን ኢየሱስ ምስከበረ ግና ይብል ትንቢት ይፍጸም ከም ዝነበረስ አስተብሓሉ ታብዘ ዘካርያስ ምዕራፍ 9 ተጻሐፈ ትንቢት ክፍጸም መታን ለዋሕ ኮይኑ ንጉስኪ አባድግ ተወጥዩ ከመጽዩ ከአትዩ ዝተባህለ ክፍጸም መታን ሲ ጎይታና ኢየሱስ ክርስቶስ ፈቲሕኩም አድጊ እስኩም መጽዩ ኢየሱስ በፕላን እዩ ነፍስ ወከፍና መይቱልና በጋጣሚ አይኮነ ካብ ሰማይ ናብ ዛምድር ዚ አኽመጽ ካብ ድንግል ማርያም ክውለድ እተን ዘሕለፈን ዓመታት ኩሉ ክሕልፍ በታ ኣብ ኢየሩሳሌም ድማ አትዩ መስዋዕት ክኾነላ ዝግባእ መዓልቲ ኸውን ኩለንሲ ተሓሲቡና አይን አኻትኩምንሲ አቀድሙ በአምላኽ ደተወጠነ ፕላን ኩለን የንተፈጽመን ክብርና አምላኽና ይኹን ኢየሱስ ክርስቶስ ጎይታዩ አረ ኢየሱስ ክርስቶስ ጎይታዩ ክብርና ህቦ እንድሕር ኮይና ጽቡቅ ጌርና ንሓቦ ጎይታ ይባረክ ሃሌሉያ አይኮነን በአምላኽሲ ሰብኳ ከሐስበካ ደስ ይብል ሰብኳስ ሐሲበካ ጸልየልካ ክብለኩም ከለኹስ ደስ ይብለኩምሽ ሐሲቡ ፕላን ገይሩ ዝኾነ ነገር ክገብረልኩም ከሎ ክድመኩም ከሎ ወይ ገለ ክገብረልኩም ከሎ ደስ ይብል አነ ንስኻትኩም እንሲም በአርሲ በቲ ጎይታ ጎይቶት ንጉስ ነገስታት ደኾነ ሃሌሉያ አምላኽናስ ተሐሲብና ስለና ኩለና ዋዲዱሲ መስዋዕት ድማ ኮይኑልና ክብርና አምላኽና ይኹን ኢየሱስ ክርስቶስ ጎይታይ በጋጣሚ ብድንገት አይኮነን መጽዩ መስዋዕት ኮይኑ ኩለን ተፈጽመን እዚን ክፍጸማ ድማ ንሱን ተዋሲኡ አብዝሕጅ ናብታ ካልአይቲ ቅድሚ ምህላፊ ሓንቲ ፕራክቲካል ነገር ክንወስዶ ክብለኩም ሞኻን ሓልፍ ጎይታ ተደጋጊማላ ኩለን ወንጌላት ክትሪእዎን ከለኹም ሰብ ዘይተወጥሑ ትብል እዛ
إلو سب زي توتحايا قدم هج سب زي تقلقل الله عبهجي نعملها مسوعة قرب خلوسي نعقلقلوت قدم هج ديو على سكمتو يا حتى زهولكم رافع سر تشدشتلن إذا أدقدم ما قدم هج السب زي توتحنا عملها دتفل يتسي نزم مسيح يزاك تعطو متانسي زي تمريض نقص نوق خيد كله بفرس بسرق الله نقص ناب كتما نسلام كأتو خلوجن بأدقي يزمت ويدما ببقلي سلمون ببقلي آتيو داويتون كم هجو قويتانا يسوس كريستوس نسلاما نيروساليم نسلاما سلزمت بأدقي يكون نمتيو آمين بفرس يكون نمتيو ببقلي بأدقي توتحوسي متيو سب زي توتحو مالت دما بخال الزراربا ترند دايكونن ترند دايكونن سي تتوتح كايوس كودق كون خدي مونياتو قدم هجي اي لمده ازي اغن نغوس مسيح مستوتحاسي هراي الى كبرنا املاخنا يكون فانطرطراي بلت مسديو دما يمصيكو فانطرطراي بلا غلي بلسي ننغوسي تغزيولو كبرنا املاخنا يكون يسوع غويتاي ازوم واناتاتون نغويتاس يليولو مستباحلوسي من غويتا غلمل ايبلون يخيت إلو نغويتاس نهبو إلهم كبرنا املاخنا يكون by virtue of creation بفطرتسي ناتو ياكو ونياتو قولوسي ምዕራፍ 16 كله زرقه هنا زيرقه يلون ጳውሎስ ሓደ ከይተርፍ መታንሲ ንሁሉ ይድማ ዝጽው ዙፋናት ኮነ ጎይትነት ስልጣናት ኮነ ህልቅነት ኩሉ ብኡዩ ተፈጢሩ ድማ ንኡኡ እዩ ስለዚህ ንኡዩ ተፈጢሩ ኩሉ ክብረና አምላኽና ይኹን ናትና ዘበለ ሁሉ ንጎይታ ክንህቦሲ ይግባ ኢየሱስ ሓቲቱካሲ it's a privilege نأخبلك خلو كوتحك أخبلك خلو بأخا خسرح كبلك خلو بأخا أي كبلك خلو what a privilege كبرنا أملاخنا يكون سلازي زا إلو زي أسي نيسوس تغون إلهم يبومو كبرنا أملاخنا يكون يسوس قويتاي جزينا قلبتنا هيابنا ساعتنا جنزبنا نبرتنا كل تحابنا يوسي يقبوي أرى يقبوي كبرنا أملاخنا يكون كالاي أبزن ريوسي زنقوس زي زمسيح زي نزا إلو زي أمسو مسبلوم زوم كلته زوم مسمسو دك أمزامورت دقبرو ونقري نقرنا دايب المسلوكو أبزيا أوطحو ساتومي داراي دما بتزقبرو نقر دما إنا تحقوسو نزنقوس زي كبرك هبو جميرو من يمز جمرو زلو دك أمزامورت زوطحو زلو نساتومي أي كدما جيرو مولي بلنا داراي دما كدانو من داوتو أبت مريت انده قبروسي نزنقوس زي أوطحو كخبرو جميرو يسوس أبكى لبوتاتات كم زاينة نجر أي فكر النيو كان قسوه خدليو خلو يحدم even سب كمان فويسو قال جيرو تأمرات جيرو سين سبات هاي تنقرو يدبل نيو أبزابو تازي أجن نمجمر يا جزية صف كدلو حدثات بيت كتفتسم كل عيد ما تأنتو يزبلنيا جيزي أوسلز أخل حجي كجهد كلاتهم كفلتوه اقرقر كايلا على دحري بعل دبلو حجي أتاسا سلازي كجهد كماتو كريوو خرغبوه اتا تغون كتكون متانسي أفكدلو ساتومون مسيهم كدانهم نادربيو تعدقي كترغوص أمتان أمريت كقبرو جميرو زقوي تازي كبري يقبوي كبرنا أملاخنا يخون أب حدش ترقم أرستخوا غلو نزاك في لزيئة يسوس بكبري ناب يروساليم كم زأتوا يزب صبغيو كنا ننتهي بالمسلكم زي قداميتي زي أنشتي كبريئة كاليدي كمن دقنا غمتسيو
بعبي كبري شويو كأتو كبرنا أملاخنا يغون إذا أدقت وتحوز وردها زلو دبر زيت أبعايو قويتنا يسوس كريستوس كما تسخلص اقرو زنبر شوغن بعدها يكون عنده ورد أدقر مكم اقرو مسقمت اللاسي سلا زيت غيل انتاي مسلكم زبل صحوف نغلتا كسنتب كبرنا أملاخنا يغون شو أبتي غباب زلو سبات يوم ري أمو داقماي كما تسخلوغن ماتيوس سران 4 كم زنقرنا رأي مراف حدون كم زنقرنا كل سب أبزا مدرزي أسي إذا ما ألتزي أزو حلفو يلن كبرنا أملاخنا يغون يسوس داقم مزيو بغبري ناب يروساليم كعاتو غلوغن كل غريو كبرنا أملاخنا يغون كل بفقادو كل دما بقدي كبر غبيو يسوس كريستوس قويتايو شو أبا أدك توتي هاي يكون عندما رأي سرتت شاء تغمز نجرنا قبل الفرس توتي زمت كاب عفو سيف زوت سنقوس كما تيو كبرنا أملاخنا يقول يسوع قويتايو أنا نسقاتكم من الدلنيا هنا بفقدنا جناتا ما قلتي أخي مت أتكلاسي كبرنا هب ولنا كبرنا أملاخنا يقول يسوع كريستوس قويتايو زعابة يجن بركز بلا كله بتام قلتي جدا كم بركيو عند بدأ بلا كله دمّا يسوع كريستوس قويتا خمس غناسي كأمانيو أملاخ رديونا جنا هجنا هنا السو نجوس هاليلويا كبرز جبّا أنا غوارة دي جبّا عني إلهم أرقام الناوردو ترجعت عاد كذبالوسي كبرنا هو لنا يسوع كريستوس قويتايو كبرنا أملاخنا يقول أرا كبرنا أملاخنا يقول نزو قويتا زسكي هاليلويا بتشبشابا بليلتا كمن نجنا كبرنا حبو كبري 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 يجبّا يونسو كبرنا أملاخنا يقول كبر زقبو يسوس كبر غبو جميرو هوسانا بسم እግዚአብሔር ዝመጽ ብሩኽዩ ዝንጉስ እዚ እናበሉስ ተቀቢሎሞ በአቢ ክብር ድማ ከአቱ ጀሚሩ ኢየሱስ ክርስቶስ ጎይታዩ ዝሕዝን ግን ገሊአቶም ተዝግበር ዘበለስ በደንብ የተረዱም እዞም ሆሳና بسم እግዚአብሔር ዝመጽ ንጉስ ብሩኽዩ ድበሉስ ድሕሪ 6 መዓልቲ بخمسة هو يلومسي سقلوا زبلي كماي كم زمتن انتهي كم زقبرنسي من قدوس هيتم بي ناتو منسي تسحيتم ببينو بي بصبي وزلو مسيح كم مجزأت روم زدحنو اب يروساليم مصيو اب نوغاس اب زفان داويد سي زقمت نسرائيل منجست زمل سلا يمز صبي كابت تتعنوم نايروم مجزأتسي زقلاقلوم يمز صبي زلو كام مجزأت روم زبلته ناي حطيات مجزأت روم زلو رسيهم برايوريتي يمسي ببينو خينو اب انا زبله تايراني اب انا زبله بتعمي كفو زخونه اجزاز ازلو نغوس اندانبركا جنا هارا تكون تخليخ ني يسوس اندعرف ليتكاي ابا انا زبله ديمقراط دغونه دما منغستن غزاتنا نبركاس جن اسور دما تكون تخليخ تعباي منفساوي ነገር ሲስሒቶማ በትናቶም መንገድ ስለዘይ መጸስ አብታ ሴሌብሬሽን ተረጊቦም መንገደይ መስቀል ያምስ በለግን ነጽጎም ለታ ሴሌብሬሽን ደሊዮማ ናብ ንግስና ተመጽዩ ሆ ክብሉ ከንግሱ ወደሊዮም ኖ ናታ ያመጻጻን መስቀልያ ኢንፋክት ሀደ ሰብ እንታይሉ መስለኩም ነዞም ሰባት there is no gray area ሳይሐደግሎም ወይ ተሐባቢርኩም ሰቀልተይኩም ክትኮኑ ወይ ድማ መስቀል ያሊልኩም ሲ ክትስቡኒው ነይነይቲኹ أنا نسخاتكم من قويتها رديونا مسكالو الإلنا نيسوس نسأبالونا كبرنا أملاخنا يخون كسا أمفت أمتا دما نسو يسنا أنا كبرنا أملاخنا يخون زيهم سبات أرسي هو النابلون كاللو زا سالسيتي بزي أغزازم سب كلو ناتحقوس سب كلو هوسعنا النابلن كاللوس نقوس جن يبك إذا بقيات زي I don't think أنا دسم أوا أي مثلن مغنياتو هو يزلو أما أغلزو هو أما أغلز متشدار أما أغلزي هوسعنا أما أغل بسم እግዚእ أبير زمت بروغيو نقوس نابلون كاللو يسوس جن بغي لنا
ويتانا يسوس كريستوس أب كل تبوتايو كم زبخي زنقرنا أبزا تقرينيا مصحف دوسنا صبق يروم ترجمون مالو تا ناي غريك قال كرت يو ننبعات نمبكاي زتقملو الازار مسموته نتوم زحزنو سبات مسرأيوم يوحنس 11 ኢየሱስ ነብአ ዝብላሉ ታ ነብአ ድምጽ ዘይብሉ ንብዓት ጥራይ ዝወርደልዩ ኣብቲ ኦሪጂናል ቋንቋ ትርጉሙ ማለት እዩ ኣብዚኣ ግን በኸየ እንዱ ድብል እዛ በኸያት እዚኣ ግን ነብአ ንብዓት ጥራይ ደይኮነስ ከምዚ ድምጽ ብዘለዎ አይ ኢሉሲ ምብካይ ጎይታስ ሰብ ኩሉ ጨርቁና አንጸፈሉ ስየና ነስነሰ ንጉስ ሆሳና እናበሎን ከሎ ንሱ ግን በኺዩ ንምንታይ በኺዩ ዚአን ሰለስተ ነገራት ኢልና ክንውድ ጎይታ ቀዳሚ ነገር ዘብከዮ ከባቢኦም ሪኡ ካብዚኣ በቀጥታ ኩላቶም ወንጌላት ከም ዝነግሩና ናብ መቅደስ ይኸይዱ ኣብ መቅደስ እኮ ስርዓት ይፍጽሙሎ ግን ዘመኖም አይላለዩ ንሰላምኪ ዝመጸ መሲሕ ዝመጸ ንጉስ አይፈለጥክዮም ዘመንክስ አይላለኺን ይልዋት ማሊ ቀዳምሲ ፓስተር ዮናስ ብዛዕባ ዘመንካ መፍላጥ ዘመንካ ምድላይ ይምህረና ነይሩ ኢየሩሳሌም ዘመና አይፈለጠትን ዘመና ስሒታ እዚ ኢየሱስ እዚ ከምቲ ዝተጸበይዎ ኣብ ዙፋን ዳዊት ተቐሚጡ ካብሮም ዝገላግል ደይኮነስ ብንስሓ በእምነት ናቡን ተመጺኻ ካብቲ ናይ ዘለዓለም ቁጣ ካብቲ ናይ መቅጻዕቲ ናይ ዘለዓለም ሲ ዘድህን ንሰብ ሓራ ዝገብር ሰላም ዝህብ ኢየሱስ መስፍን ሰላም ንጉስ ሰላም ይመጽኡላ ነይሩ ዘመና አይፈለጠትን ስሒታ ኩሉ ይገብሩለው ምንቅስቃሳት አሎ ዞም ሰባቱን አው ብሉለው ክንደይ ነገራት አሎ ግን ስሒቶም ሎሙን ብዙ ጫውጫው አሉ ናይ ሃይማኖት ጫውጫው ናይ ዓለም ጫውጫው ናይ ፖለቲካ ጫውጫው ግን ሰብ ከድሕኖ ኢሉ ዝመጸ ጎይታና ኢየሱስ ክርስቶስ ተገሊጹል ናቡን ተመጺና ንሱ ምስ አምላኽ ምስ ገዛ እርሱ ከተዓርቀና ሰላም ክንረክብ መታንሲ እተመስዋዕቱ ሁሉስ ንሱ ወሲድዎ ንሱ ተቆጣ ንሱ ተአመስቀል ናባና ወርድ ዝነበሩ ነገራት ሁሉሲ ተቀቢልዎ ስሒቶም ናውሽጦም ተራአየ ድማ ታይ ዝብላሉ መስለኩ ተኸዊልዎም አሎ ህጅግና ኢልዎም ካብ አይንኽስ ተኸዊሉሎ ተዓዊሮም አሎ ክሪይዎ ሳይከኣሉን ስለዚህ ኣብኪዎን ጎይታ ሎሙን ካላይ ቆሮንቶስ ምዕራፍ 4 ከም ዝብለናስ እቶም ናብ ጎይታ ዘይመጹ ሰባሲ ሰይጣን ሲን ልቦም ታይጊርወሎ ኣዊርወሎ ዞም ሰባት ተደፊንዎም ንሰላሞም ዝመጸ ከድሕኖም ዝመጸ ኢየሱስ ተሰዊርዎ ክንደይ ስርዓታት ገብሩለው ክንደይ ነገራት ገብሩለው ካይዱ ናብ መቅደስ ቀጭልኩም ተንቢብኩም አጽሩይ ዝብል አጽሩይ ክብል ከሎ አጽሩይ ማለት ዲሁ እታ መቅደስ ዲስኳሊፋይ ኮይና ኤርሚያስ ተመሳሳለ ቃል ተዛሪቡ ነይሩ ታ ቀዳሚት መቅደስ ፈሪሳ እዛ ኻላኢት ድማ ቆሙ ክብር እግዚአብሔር ዝግለጸላ ንሰብ ኩሉ ናብዓ ክትእድም ዝግባአሲ ተኸዊልዋ ዘመና አይፈለጠትን እቲ ክትገብሮ ዝግባእ ድማ አይገበረትን እቲ በህዛብ ክምላእ ዝነበሮ ቦታሲ ብንግድን ብሸቀጥን መሊኦም ቤተይሲ ንህዛብ ኩሉሲ ቤት ጸሎት ክባሃሉ ዝግባኦ ነይሩ ተሰዊርዎ ልቦም ተደፊኑ ሳልሳይ ድማ ኣብ ቅድሚኦም ዘሎ ድማሪ እንታይ ኢሉና ኣሎ ጸላእትኺ ቀጽሮምሲ ዝዞርኽም አልታት ከመጻይን ኢሉ ከኸቡኽዮም በዝን በትን ከኣ ከጽብቡልክዮም ለፊሉ ድማ ንኣኽን ኣባኽን ዝነብሩንሲ ክግምጥሉኺ እምኒ ኣብ ልዕሊ እምኒ ኣይከሓድገልክን እዩ ኣብ ቅድሚኦም ዘሎ ንኢየሱስ ምስ ነጸጉሲ ዝመጽእ ነገርሲ ኢየሱስ ይሪኦሉ ስለዚህ የብኪዮሉ ሳቶም ሆን እንዳበሉ እሱ ግን ይበኪያሎ ታይ ዘብኪዮ ዘሎ ቅድሚኦም ዘሎ ሪእዎሉ
ዝገርመኩ ኣብ 7 ዓመተ ምህረት ዚያብ 33 ከባቢያት ኸውን ደላ 40 ዓመት ደይመልአ ቃል ንቃል እዚአን ኩለን ተፈጺመ ዝሓለፈ ክልተ ሰናብቲ ጠቕሰልኩም ነይረ ጆሲፈስ ድበሃል ጸሓፋይ ታሪክ ዝኾነ አይሁዳዊ ንሮም ታሪክ ጽሕፍ ጆሲፈስ ናይ አይን ምስክር ነይሩ ኣብ 7 ዓመተ ምህረት ኢየሩሳሌም ክትፈርስ ከላ ሳቶም ካብሮም ሓራዘው ጾም ይጽበዩ ስለ ዝነበሩ ድሕሪ ገለ ዓመታት ጸኒሖም ሲ ኣብሮም ኣሚጾም ሃራ ኢና ኢሎም ኣውጆም ቲቶስ ድበሃል ጀነራል ሮም ልኢኻ መጺኡ 145 መዓልታት ንኢየሩሳሌም ክዞሩ እዮም ከም ዝበላ ኣብቲ ቅጽርሲ ካልእ ቅጽሪ ክግበረልኪዩ ከም ተባህለስ ቀጺሩዋ ማንም ኣይኣቱን እዩ ማንም ኣይወጹን ኣብቲ ውሽጢ ቀጽሮም ኮይኖም ሲ 145 መዓልታት ተኸቢቦም ደኣቱ ምግቢ የለን ምንም እንቅስቃሴ የለን ብጥሜት ክሞቱ ምስ ጀመሩ ኣብ መወዳእታ ሰራዊቱ ሒዙ ኣትይዎ ታሪክ ከም ዝነግረና 600,000 ሰብ በታ መዓልተቲ ኣመይቱ እታ ቤተ መቅደሱን ፈሪሳ እምኒ ኣብ ልዕሊ እምኒ ድማ ከም ትዝበሎ ጎይታ ኮይኑ ታ ከተማ ብምልእታ ነዲዳ ታ ቤተ መቅደስ ንኻልኣይ ግዜ ሹ ከም ስፈረሰት ሲ ክሳሕጂ ስፈረሰት ያዘላ ክሳሕጂ እምኒ ኣብ ልዕሊ እምኒ ሲ ኣብቲ ከባቢ ቤተ መቅደስ ሲ ከም ዘለዎ ሳሎ ገለ ስእልታት ርኢ ኣለኹ እቲ ጎይታ ዝበሎም ሲ ከም ዘለዎስ ቃል ንቃል ሲ ተፈጺሙ በዚኣ ክዛዝመልኩ ቀንዲ መልእኽትና ካብዚኣ ክትከውን ዝግባእን እዚኣ ጎይታስ በغዩ ኣነ ንስኻትኩምን ሲ ክንበኪ ዘግብረና ክንበኪ ዝግባእና ነገር ሲ ኣሎ ስለ ምድሓን ኣብ ዙርያና ዘሎ ለሚድናዮ ንኸይድ ኣለና እንተ ኮይና ሲ ዘብኪ እዩ ተዓዊሮም ክኸዱ ከለው ዘብኪ እዩ ዘመኖም ክስሕቱ ከለው ንሰላሞም ንምድሓኖም ዝመፀ ኢየሱስ ኣብ መስቀል ኩሉ ዋጋ ዝኸፈለ ኢየሱስ ከሎሲ ብኻልእ መንገዲ ንምድሓን ድርከብ መሲልዎም ክጽዕትሩ ከለውሲ ዘብኪ ኢየሱስ ከም እንደገና ክመጽኡ ምስ መጸ ከም እንደገና ካልእ ዕድል ኣይወሃብን እዩ ዘብኪ ልብና ጎይታ ይረስርሶ ክንበኪ ስለ ካልኦሲ ሰባት ዘመኖም ክፈልጡ ከላልዩ ስለ ምድሓኖም ስለ ሰላሞም ዝመጸ ኢየሱስ ክረኽብዎ ተደፍነ ልቦም በመንፈስ ቅዱስ እግዚአብሔር ብርሕ ከብለሎም ክፍት ከብለሎም ንጎይታ ክፈልጥዎ ሲ ክንበኪ ዝግባአና አውግስቲን ድበሃል ካብቶም ናይ ቤተ ክርስቲያን አቦታት ሓደ ሲ The City of God ድብል መጽሐፍ አለው እና ብዛዕባ ነፍሲ ብዛዕባ ስጋ ብዛዕባ መንፈስ ብዙ ይሉሉ ከምዚ ይሉ ሰብ ኩሉ ሲ ነፍሲ ካብ ስጋ ክትፍለኸላስ ይበኪ ይሉ ኩላህና ጂ ኣብ ማእኸል ሰብ ተበይቶ ሲ ብኸ ከተባሃልናስ ኩላትና አይ ኢልና ኢና ንበኪ ግን ይሉ ከም መንፈሳውያን ሲ how much more ክንበኪ አሎና ካብ ሰብ ሲ አምላክ ክፍለኸሉ ካብታ ነፍስ ስጋ ደይኮነስ ካብታ ነፍስስ አምላክ ክፍለኸሉ አምላክ ዘይብሉ ኸውን ከሎሲ how much more ክንበኪ ደይግባአና እዩ ስፐርጀን ዝበሃል እንግሊዛዊ ሰባኺ ድማ እቶም ሶል ዊነርስ ይሉ ሶል ዊፐርስ እዮም ንነፍሳት ዘድህኑ ሰባሲ ስለ ነፍሳት ዝበኺዩ ሰባት እዩ ስለ ነፍሳት ድበኺዩ ድድንግጹ እሳቶም ጎይታ ዘህቦ ጎይታ ኣብ ማቴዎስ 10 ይመስለኒ ዋሳ ከምዘይብሎም ኣባጊ ሪኡስ ደንገጸሎም ፋሕ ድበሉ ምዃኖም ሪኡስ ደንገጸሎም ምስ በለ ኣባ እንታይ ከም ተበለ ትፈልጡ እቲ እኽሊ ብዙሕ እዩ ኣየቲ ግና ሂደት እዮም እሞ ነቲ እኽሊ ጎይታስ ኣየቲ ክህብ መታንሲ ለምኑ ኢሉ ድድንግጽ ካምፓሽን ደለዎ ንኡዩ ጎይታ ድማ ነፍሳት ዝህቡ ሎማነ ንስኻትኩምን ሲ ጎይታ ይርዳአና ስለ ካልኦት ክንበኪ ስለ ካልኦት ልብና ክርስርስ ስለ ካልኦት ሲ ክንብርከኽ
ስለኻሎሲ ክልምን ከም ኖርማል እንዳ ቀጸልናስ ከይንኸይድ መታን ሰባት ይጠፍኡ ከም ዘለው ንሲኦል ይኩብኩቡ ከም ዘለው አስተብሂልናሲ ጎይታ ንህይወት ድኸውን ንስሓ ኣብዛ ከተማ ኣብ ወለዶና ከፍስስ መታን ሪቫይቫል እግዚአብሔር ከንትእ መታን ጎይታ ንምድሃን ክትቀመልና መታንሲ ንጽሊ ሰባት ልብና በዚ ተተሓዘ በዚ ተተዓስረ ክኸውን መታንሲ ጎይታ ነፍስ ወከፍና በመንፈስ ቅዱስ ኣብ ልብ ነፍስ ወከፍና እዚ ይግበር ክብረና አምላኽና ይኹን አምላኽ ይባርኩም ረቡ መጽኢኹም ትበኽዩ ትጽልዩ ትወጹ ዘለኹ ናትኩም ድማ ፍረዩ ከምታ አንቶ ይሰለይ ዝበሉስ ሓለፈ ሰሙን ከም ኣብ ተቀዳመይ ሰርቪስ ሎሙን ኣብዛ ቀዳመይ ሰርቪስ ሓደ መንእሰይ ህይወቱ ንጎይታ ሂቡ ትብኺያትኩም እትጸሎትኩም ሲ ብዘይፍረ ኣይኮነን ክብረና አምላኽና ይኹን ኩላትና ድማ ከምኡ ክንገብሮ ከለና ድማ ብዝበዝሐ ብዝበለጸ መንገድሲ ነፍሳት ንረክብ ዛ ሰሙን እዚኣ ካብ ሐሙስ ጀሚሩሲ ንምፃ ንጸልይ ኣሕዋት ዓርብ ረፍቲ ኣብ ካለ ድውእልሲ ኣይሓልወና ኩላህና ስተንበርኪኽናስ ገጽ እግዚአብሔር ክንደሊ ስለ ካልኦት ምድሃንሲ ኣታ ጎይታ ክንብል ኡይ ክንብል ክብረና አምላኽና ይኹን አድሕንባ ለውጥባ መንፈስካ ባፍስስ ክንብል እግዚአብሔር ይባረኽ ይግባአና በአር ጎይታና ኢየሱስ ክርስቶስ ተንትንቢታት ኩሉ ኣብ ህይወቱ ተፈጺመን ድማ ክብሪ ዝግብኦ ስለ ዝኾነ ክብሪ ክህብዎ ከለዎ ንርኢ ግን እዚ ሁሉ እንዳተገብረ ከሎ እሱ ግን ብዛዕባቶም ዝጠፍኡ እናረኣየስ ሆ እናተባህለን ከሎስ በኺዩ ልቡ በትናቶም በቶም ዝጠፍኡ ዘለውሲ ተታሒዙ ልብ ነፍስ ወከፍናውን ብው ይተሓዝ አምላኽ ባርኩም ርእስና እናቢልና ቅድሚ ሰዓትና ይነወዲና ኣይትንቀሳቀሱ ዘገልግሉ ጥራይ እንቀሳቀሱ ንጸልይ እግዚአብሔር ይባረኽ ሃሌሉያ ሃሌሉያ ክንዛዘም አይደለልን ምናልባት ለማልቲ ንጎይታ ኢየሱስ ክርስቶስ ይወድኩም ዘይሃብኩም ወሰባት ሎሚ በንስሐ በእምነትና በኹመት ጽደሊ ዝብል ሰብን ዘሎ የዳውኩም አሪኡንሞ በጸሎት ክንድግፈኩም እግዚአብሔር ይባረክ ዛማአልት እዚኣ ማአልትኩም ክትገብሩዋ ምስ ፈጣሪኹም ምእንታኹም ድማ መስቀል ዝወኣለ ዋጋ ዘኸፈለ ኢየሱስ ትዕረቁላ ማአልት ክትከውን ናቡ ትመጽሎ ማአልት ኸውን ሰላም ትረኽብሉ ሰላም ናይ አምላኽ ሰላም ናይ ዘለዓለም ሰላም በጸጋ ኢየሱስ ዝርከብ ሰላም ትልውዶ የዳውኩም አሪኡን ክንጸልየልኩም በጸሎት ክንድግፈኩም እንጸልኹም እግዚአብሔር ይባረክ ሃሌሉያ
أنت سمو እግዚአብሔር ይባረክ አመስግና እንወድና እግዚአብሔር ይመስገን ሃሌሉያ ሃሌሉያ አደግልተ ጊዜ ነዛ መዝሙር ዚያ ዘምርና ቤልከ መርሃና ይከን ወድና እግዚአብሔር ይመስገን كل دي خاخن كالي عبتي مسكن ودي كايو ناتي نجر كلو دي خاخن كالي عبتي مسكن كل دي خاخن كالي عبتي مسكن فتيهم زمتلو أنا وين ببزوح سوري يسوس كخبر لي تفاتي حقي دقي محدش في الاترات كويني يسوس كخبر لي تفاتي حقي دقي محدش في الاترات كويني بيسوس حرا خويني بتيدمو حراوتي رابطي كخونيلو كريستوس حارا عوتيون كم تات أسيرة زنبرت إلو قويتاك خبر الله فتيحهم زمتلو عناوين ببتو سوري ليرة قويتاك خبر اللي تفتيحي محدش فترة كويني بيسوسي عراخوتي تدموتو ناتاوتي عرابتي كخطوني كريستوس حارا عسي بيسوسي كزمر اللوني تفتحت بيتي كزلل عسي بيسوسي كزمر اللوني تفتحت بيتي كزلل كالتيناي حديات موتي سيئيني لعل طاحت انكبر كسانت سيئيني حرام اخواني
نعتي عايستوعلك وون يسوع سيحكي ترادي أيوي مزمور مسكانا كزنتو يسوع تيدون تعوتي عرفتي خوليلو يرسوس حارة عطيوتي عسي يسوسي زمرلوي تفتحت بيتك زللوي عسي يسوسي زمرلوي تفتحت بيتك زللوي تعديك يوتك فيلو تعديك يوتك فيلو تعديك يوتك فيلو حراقرني دمنا يسوس لا تعوتوني دبتشل حراقرني دمنا يسوس حرا زغور حرا خويتي تعوتي حرا خويتي تبشل حراقروني دمنا يسوس نزاوتوني تبشل حراقروني دمنا يسوس نزاوتوني حرا خويتي نزاوتي حرا هاليلويا اسكي بچبچبا በለታለስ ቆይታ ሃሌሉያ ወይታ ይባረክ ዳኖ ዘርጊህና ንመወዳታ አመስግና በረከት እግዚአብሔር ድማኖት ቅዱስ አቦ ደግምና ንመስግነካሉና ኩሉ ክብሪ ኩሉ ምስጋና ተጠቅሊሉ ብሽም ኢየሱስ ክርስቶስ ንኣኻ ንበይንኻ ይኹነልካ እግዚአብሔር አምላክ ይባርኩም ጸጉ ይብዛሃልኩም ገጹ ድማ ይብራሃልኩም ሰላሙ ይሃብኩም አብትኸድዎ ሁሉ ንሱ ይቀድመልኩም ሰሙንኩም በስም ኢየሱስ ክርስቶስ ተባረከ ይሁን ደጌታ ጸላእትኩም በኢየሱስ ስም ይገዛልኩም ሰሙንኩም ይባረክ ብርሃንኩም መምልሱ ይድመቅ በሰላም ኪዱ